بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ገለ ሰባት ሓደ ሰብ እንድሕር ደኣ ተደዩን ገይሩ፣ ያኒ እንድሕር ደኣ ሙጠውዕ ኮይኑ፣ ኸላስ ኩሉ ነገር ዝገደፎ፣ በዱንያ ከስተምትዕ የብሉን፣ ድረኣይ ነገር፣ ጸጽቡቕ ነገር ክርኢ የብሉን፣ ጸጽቡቕ ነገር ክኽደን የብሉን፣ ጽቡቕ ነገር ክስቀል የብሉን ዓይነት ኮይኑ ዝርድኦ ሰብ ብዙሕ እዩ ደሎ። እንተኾነ ግን ኣላሁ ጀለ ወዓላ ኣብ ቁርኣን እንታይ ይብል? قل من حرم زينة الله التي أخرج لعباده والطيبات من الرزق። ሽዑ እንታይ ኢሉ? መን እዩ ሓሪምዎ እቲ ጠጥዑሙ፣ እቲ ጸጽቡቑ ርዝቂ ናተይ፣ ሽሻይ ናተይሲ መን ሓራም ገይርዎ ይብል ረብና ስብሓነሁ ወተዓላ። ድሕሪኡ እንታይ ይብል ቅጽል ኣቢሉ? قل هي للذين آمنوا في الحياة الدنيا خالصة يوم القيامة። ንሳ ኮኒ ይብል ኣብዚ ዱንያ እዚ ንዓኣቶም እያ ይብል ረብና ስብሓነሁ ወተዓላ። ከምኡ እውን ኣብ ኣኼራ ረቢ ስብሓነሁ ወተዓላ ካልእ ዝበለጸ ዝበለጸ ነገር ድማ ቀሪቡሎም ኣሎ ነዞም ሰባት እዚኣቶም። ኣላሁ ጀለ ወዓላ ኣብ ቁርኣን እንታይ ይብል ኢሉ? ብዛዕባ ሓደ ሰብ ጥዑም ነገር ክርኢ፣ ጥዑም ነገር ክስቀል፣ ጥዑም ነገር ክበልዕ፣ ጽቡቕ ነገር ክርኢ፣ ኩሉ እዚታት ክሕብረና እንከሎ እንታይ ኢሉ ረቡና ስብሓነሁ ወተዓላ? والخيل والبغال والحمير لتركبوها وزينة ويخلق ما لا تعلمون። ረቢ ስብሓነሁ ወተዓላ ንዘን ኣልኸይል ንፈረስ፣ ከምኡ እውን ኣልቢጋል በቕሊ፣ ወልሓሚር ኣእዱግ፣ ኩሉ እዚታት ፈጢርዎ ዘሎ ረብና ስብሓነሁ ወተዓላ እኮ ንምንታይ እዩ? ክትስቀልዋ፣ ካብ ቦታ ናብ ቦታ ንኸተጓዓዕዘኩም፣ ከምኡ እውን መልክዕ ንኽትገብሩላ። ጠብዓን ኣብቲ እዋን እቲ ንሰን እየን እተን ናይ ሰብ ርካብ ነይረን፣ ደቂ ሰባት ክስቀሉለን ክምልክዑለን ዝኽእሉ ዝነበሩ። ኣብዚ እዋን እዚ ኸኣ ድሕር ደኣ ዝበለጸ ማኪና ኣለካ ረቢ ስብሓነሁ ወተዓላ ተሂቡካ ትጥቀመሉ፣ ትገብሮ፣ ያኒ ትስቀሎ ንዕኡ እቲ ነገር እቲ። ካልእ ጥዑም ነገር እንድሕር ኣለካ ተብለሉ። ጥራሕ ንስኻ ካብ ምንታይ ክትርሕቕ ኣለካ? ካብ ሓራም ጥራሕ ክትርሕቕ ኣለካ። እንተ ደኣ ሓላል ጌርካ ላኪን ኩሉ ነገር ሓላል ንዓኻ ረቢ ስብሓነሁ ወተዓላ ድፈትዎ ነገር ንዓኻ ዝኸልክለካ ወላ ሓደ የብሉን። ስለዚ ኣሕዋተይ ሓደ ሰብ እንድሕር ደኣ ናብ ዲን ቀሪቡ፣ ያሕኒ ቫኬሽን ክወጽእ ይኽእል፣ ከምዚ ሕጂ ትርእዩና ዘለኹም፣ ከምዚታት ቦታታት ንኽርኢ፣ ቡሐይራ ዘለዎ፣ ዘራእቲ ዘለዎ፣ ጎቦታት ዘለዎ፣ ኩሉ እዚታት ክርኢ ይኽእል። እንድሕር ደኣ ደልዩ ድማኒ እቲ ኩሉ ረቢ ስብሓነሁ ወተዓላ ሓላል ዝገበረሉ ነገር ክትግብሮ ይኽእል። እንተኾነ ግን ረቢ ስብሓነሁ ወተዓላ ዝኽልክሎ ንዕኡ እንታይ እዩ? ብሓራም ዝኾነ ነገር እስቲምታዕ ኣይትግበር። ብሓራም ዝኾነ ነገር ያኒ ንስኻ ኣይትጻወት፣ ብሓራም ዝኾነ ነገር ንስኻ ናብኡ ገጽካ ኣይትኺድ ደኣ እዩ ዝብል ረቢ ስብሓነሁ ወተዓላ እምበር፣ እንድሕር ደኣ ዲን ሒዝካ ኩሉ ነገር ግደፍ ኣይብልን እዩ። ስለዚ በዚ ምኽንያት እንታይ ይብል? ናብ ዲን ንእተው፣ በቲ ረቢ ስብሓነሁ ወተዓላ ዝሃበና ሓላል ንመታዕ ኣብዚ ዱንያ፣ ከምቲ ረቢ ስብሓነሁ ወተዓላ ድማኒ ኣህለል ጀና ይግበረና፣ ኣብ ኣኼራ ቀሪቡልና ዘሎ መታዕ፣ ብኡ ኸኣ ኣብ ኣኼራ ምእንቲ ክንምታዕ። ንስኣል ኣላህ ስብሓነሁ ወተዓላ ካብቶም ዲን ዝሓዙ ሰባት ይግበረና፣ በቲ ሓላል ናቱ ገይሮም እተመትዑ ሰባት ይግበረና፣ ኣብ ኣኼራ ድማ ንጀና የእትወና እንዳበልና ዘረባና ንዓጹ። ወሰላሙ ዓለይኩም ወረሕመቱላሂ ወበረካቱሁ።